كرمي نوينتا مدناقنا نزي فيديو نملكتو كاوينتا زي تتصبنا يو سراح سلام كبرات خاتتلتي كم يعلقهم انكو عنا بزفقر زخونة چانل بسلام تمليسهم مزاقهم من نابلخو عبناي لومي مدبنا بزعبا ارتيست وينتا ماكونن انريو حاتير زعبا كلينا ايو نزي فيديو لايك بمقبار جمهوريكم خم دما كبرات خاتتلتي حدث سخونكم نزي چانل سبسكرايب بمقبار ቤተሰብ ይኹኑ ሃናጻይ ዝኾነ ርእይቶኹም ድማ ኣብ ኮመንት ተቐምጡለይ እናበልኹ ብቐጥታ ናብቲ ናይ ሎሚ መደብ ከብለኩም እሞ ክቡራት ተኸታተልተይ ቅድሚ ላብቲ ናይ ሎሚ መደብ ምእታውና ስለ ስራሕቲ ዊንታ መኮነን ሓደ ነገራት ክንብል ኢና ኣርቲስት ዊንታ መኮነን ኣብ ልቢ ኢትዮጵያውያን ኣብ ልቢ ኤርትራውያን ሰፊሕ ዝኾነ ቦታ ዘለዋ ኣርቲስት እያ ካብተን ብተዋስኦ ብቕዓት ቅድሚት ዝፅዋዓውን ኣርቲስት ሓንቲ እያ نابزي نايتواسو اسراح بمجمريا غزي ب2002 كم استساتفت ايو تاريخا زحبرو مالتيو ارتيست وينتا مكونن بزحت سراحتي سريحه ايا ارعا سب زبل بتاعم تفتاو زخونه فيلمي ناي مجمريا سرحه ايو ابزي ارعا سب زبل فيلمي بتي ناي كفل اكل سونت غزفت ونزبليات زبلت يانيرا يغون دامبر بتعمي دز زبله حري فيلمي يا سريحه ارتيست وينتا مكونن ابزي ناي مجمريا اسرحه مالتي بزي كوميديتات بزحات سريحات ما كاب كوميديتات وصاي كساب زخز غزي لعل 4 زخونو تفتوتي فيلميتات ناب ادنقتا ناب صحت كم تركب كلنا ان راينايو زركب حقيو لعل 4 زاخلو بتعمي سو زفتوم فيلميتات وينتا علو تايم كابزي اتوم شحن 80 زبل فيلم جن ابزح بتغارو ولا امحارو ون يكتاتر ويم بزبلت اب ኤርትራውያንና اب ተጋሩ ግን ተፈታውነት ዘትረፈቱሉ ፊልሚ شحن 80 زبل ተኸታታሊ ፊልሚ ማለት እዩ ኣብዚ ፊልም እዚ ተዋሳኢትያ ብጣዕሚ ደስ ዝብል ገጸ ባህሪ ሒዛ እያ ተሳተፍ ብጣዕሚ ያው ንኽኢላቶ እቲ ክድለ ዝተባሃለ መልእኽቱን ያ ናሕለፈት ጸኒሓ ዊንታ መኮነን ማለት እዩ ናይ መጀመርያ ግዜ ደርፊ ደሪፋ أزي درفي مسدرفت بدحريو أنا كاب درف عالم تاتو كبلية إلى أتزاريبا تياب مثل تري وزلهم فيديو آتيكم أبناتا سيرش كيركم تري وتخليكم قال بقال أزي درف زي مسدرفخو أنا تمليسة ناب درف عالم كأتو أي خلن كدرف أي خلن درفي حاتي أتيو سلزي أنا تخيلة نعم لاخي بخالية كمسكنو زخالبر بدرفسي أنا أب عالم كرأي باللين نعم جمريا سرحي تداقين لخو دحر قديم كن نابدرتي أي من اللسن زبل وسانة نتخطاتلتا بعلا قال يبانيرا مالتي يكون دامبر دحري استوسنة جزء عن حدات كن حدا درتي خيلة سريحة دما نابتخطلتا بلاوتي على 5 مليون فيو زرخبة درفي علوه سيرش غيرهم كتري وتخليهم مالتي از درفزي دريفا يا مالتي انا مس درفت منم ነገር አይተናገረቲ ደርፊ ክጽለሉ ወኒ አይበለቲ ደርፊ ከሐድጎ እየ ወኒ አይበለቲ ኣብትና መጀመሪያ ደርፋ ግን ደርፊ ሓጢያት ከም ዝኾነ ኣብ ደርፊ ህይወት ኣትያ ክትነብር በሙዚቃ ህይወት ክትነብር ከም ዘይትደሊ እና ተኺላ ናብሲ ናይ ምስጋና ማዕዲክ ትምለስ ድሌት ከም ዘለዋ ኣርቲስት ዊንታ መኮነን እናተዛረበት ጸኒሓ ያ ማለት እዩ كم شحن 80 زبل فيلميتات كاب قصله بالدما ملي زبل حدا تخطاتالي فيلم اللوا ابز فيلم زي بتعمي كمت ناي شحن 80 بتعمي بزحات نقط زفريتو الفيلم ينا كنبل نخل مالتي سله سدت زوقعيو محزنت هيوت زوقعيو تفتاوينت زوقعيو بتعمي زتغود اسب كمي كم سخون زري فيلم يو ابز فيلم زي وانا غص باهري اسايا ملي بزبل سمتوايوا يا تساتفاتو خيلاتو بتعمي دز زبل سراح يا سريحه ابز ناي ملي زبل فيلم مالتي እና ብዙሓቱን ካብ ዕለትና ዕለት በቶም ተሰርሑ ፊልምታት አድናቆትና ትረፈት ብዙሕ ተኸታሊ እናፍረየት ትኸድ አርቲስት ዊንታ መኮነን ያ እና አርቲስት ዊንታ መኮነን ባዕላ ኣብ ሓደ ሾው ቀሪባ ኣነ ብዙሕ ኮመንት ካብ ተኸታተልተይ ይመጸኒ እዩ ኣባካደድና ቆራጽ ምራጽ ይኽትኽደኒ ሓጺር ይኽትፈቲ ቆኖ ኣይትፈቱን እዚታት ዝብል ኮመንት መጽኒ ነዞም ዚኣቶም ጥቕልላ ቢላ ኣነ ትምልሶም ተለኹ ኢላ ባከዳድናይ ሓጺር ይፈቲ እየ ልስልስ ዝበለ ቱታ ይፈቱ እየ ቆኖ በዓል ተዘይኮይኑ ንስውነት በዓል ንምኽባር ኢለምበር ቆኖ ኣይፈትን መብዛሕትኡ بفتحو كخيدي دس زبلني بهلاو خدانون أب على تنبر
ካብዚ ወፃእ ግን ኣይፈቱን መብዛሕትኡ ግዜ ኣነ ዝኽደኖም ቱታ መሰልቲ ወይም ደሞ ሕፅር ዝበሉ ክዳውንቲ እውን ይኽደን እየ ክትብል ሓብትና ዊንታ ኣብ ሓደ ሾው ተዛሪባ ነይራ ክቡራት ተኸታተልተይ ተመልከቱ እሞ ሓፂር ቁራፅ ምራፅ ቱታ ይኽደን እየ ኢላ ነይራ ከምዚ ዓይነት ምኽዳን ግን ይፍቀድ ድዩ ከምዚ ዓይነት ተኸዲንካ ናብ ተኸተልትኻ ምቕራብሲ እንታይ ዓይነት ትምህርቲ ይክብ ዝኽእል ዊንታ ብዙሓት ደቂ ኣንስትዮ ተኸተልቲ ኣለዋ ገና ብዕድመ ዘይበሰላ ብስነ ኣእምሮ ዘይበሰላ ጥራሕ ኣድነቕተን እተን ዘድንቆ ኣርቲስት ዝኾነ ይኹን ተፈላጥነት ዘለዎ ሰብ ዝገበሮ ክንገብሪና ዝብል ህልና ዘለዎ ደቂ ኣንስትዮ ብጣዕሚ ብዙሓት እየን ስለዚ እዚ ተኸዲናቶ ዘላ ክዳን ቁምጣ ይኾነ ቱታ ይኾነ ረጀቶ ብቻ እያ ጌራታ ዘላ ስለዚ እዛ ረጀቶ ብቻ እዚኣ ተኸዲና ኣብ ኢንስታግራም ፔጅ እያ ጠቂዓቶ እዚ ምስ ጠቅዕቶ ብጣዕሚ ዘሕዝነካ ማለት እዩ ንጽቡቕ ኣይኾነ ሰብ ብብዙሕ ዓይነት ርዲት ዝርዶ ኣሎ ሕማቕ ከም ሰራሕት ዝርዶ እዩ መብዛሕትኡ ግን ዊንታ ከምዚ ዓይነት ክዳን ተኸዲና ኣላ ኣነ እውን ከምዚ ዓይነት ክኽደን ዝብል ዝበዝሕ ኣይመሮ ዝሓዘ መንእሰይ ዘለና ማለት እዩ ስለዚ እዚ ናይ ወፃእተኛታት ስታይል እዩ ናተና ሓበሻ ስታይል ይኾነ ኣቦታትና ኣዴታትና ጥርሐን ክኸዳ ኣይረኣይናየኒ ደስ ዝብላ ተኸናኒበን ተሸፋፊነን ህይወትን ሙሉእ ክሕልፍኦ ተለዋ እዩ ደስ ዝብል ማለት እዩ እቲ ዝምልከቶ ነቲ ዝምልከቶ ጥራሕ ዝህባ እየን ነይረናና እዚ ጉዳይ እዚ ግን ረእይዋ እሞ እንታይ ዓይንታ ፓርታ ብቻ ተሸፊና ከም ዘላ ከምዚ ዓይነት ሙዚቃ ተፈላጢት እያ ዓባይ ሰብ ብዙሕ ኣድናቕና ተኸታሊ ዘለዋ ሰብ ከምዚ ዓይነት ክዳን ተኸዲንካ ናብ ኣድናቕትኻ ምቕራብሲ ጌጋ ከምናተይ ጌጋ እዩ ኣምሃራይ ይኾነ ብጣዕሚ ህይወት ልቕይሩ ብጣዕሚ ደስ በሃልቲ ፊልምታት ትሰርሕልና እያ ንከታተሎም ኢና ንሪኦም ኢና መንፈስካ ይህድሱ የሞርኻ ከመይ ዓይነት ህይወት ሃምሉሎ ብዙሕ ዓይነት ህይወት ሃምሉሎ የርእዩኻ እቲ ህይወት ስደሞ ብምምሳል ብቻ ዝኾነስ ኮይና ተርእየካ እያ ማለት እዩ ስለዚ እዚ ክዳን እዚ እውን ኮይና ተርእየካ ተላ ያው ኣሓትና ኒዋ ገና መናእሰይ ህፃናት ኒዋ ገና ኣይምርኦ ዘይበሰለ ንድሓር ግዜ ገና ዝኾነ መናእሰይ ስለ ዘለዋ ነዚኣተን ሕማቕ ትምህርቲ እዩ ኢለ እየ ኣነ ዝወስዶ ማለት እዩ ካብቲ ምኽዳና ፎቶ ምስኣላ ካብቲ ፎቶ ምስኣላ ድማ ኣብቲ ኢንስታግራም ፔጃ ምጥቃዓም ብጣዕሚ ዓብዪ ጌጋ ኢለ ኣነ የወስዶ ክብራት ተኸታተልተይ ንስኻትኩም ኸ እንታይ ትብሉ ከምናቲ ኣብና ሎሚ ጌጋ መደብ እዩ እየ ዝብል እዚ ኣከዳድና ንዓኣ ኣይምጥናን ሓደ ዝምጥና ነገር ይኾነ ካልኣይ መሃራይ ይኾነ ጎዳኣይ እምበር ሳልሳይ ክብሎ ዝደሊ ግን ዝረአናዮ ኩሉ ኣይንግበር ኣይንጠቐሞ እናበልኹም ነዚ ቪድዮ እንተደኣ ፈቲኹሞ ላይክ ግበሪኢኹም ሓሳብኩም ርእይቶኹም ኣነ ክስተኻኽሎ ዝግበኒ ኣብ ኮመንት ኣቕምጡለይ ሰላም